ምስ ከደ ዘይምለስ፣ ዋጋኡ ንኣልማዝን ወርቅን ኣለዎን ዝበሃል ካልእ ዝኸበረ መዓድን እውን እንተሎ፣ ዘይትመን ዝኸበረ ግዜኹም ሂብኩም፣ ብኣገልግሎት ሓንቲ ሓቂ ወይ ሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ብሩኻት ፍቑራት ኣሕዋተይ፣ ከመይ ቀኒኹምለይ? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ኣለኹልኩም። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕልን ሰላምን ሰናይን ክትህልዉለይን ክትኮኑለይን ድማ ናይ ኩሉ እዋን ጸሎተይን እምነተይን እዩ። ብሩኻተይ፣ ስለቲ ትህቡኒ ዘለኹም ርእይቶታት ከየመስገንኩኹም ክሓልፍ ኣይደልን። ሞሳ ንዝግብኦ ሞሳ ሃቦ እዩ እሞ፣ ብዓቢኡ ኣነ በቲ ትህቡኒ ርእይቶታት ምሉእ ክኾነልኩም ከለኹ ንሱ እዩ እቲ ሞሳኹም። እቲ ካብ ከናፍረይ ክትረኽብዎ ዘለኩም ድማ ኣይጉደልኩም። ከምቲ ንምልኣተይ ትጽዕርዎ፣ ጎይታ ድማ መጻኢኹም ይመድምድ ኢለ እባርኸኩም። ጎይታ ይባርኽኩም። ኣብ ዝሓለፈ እዋን ፍርሃትን ምድባቱን ኣብ ትሕቲ ዝብል ቀዳማይ ክፋል ርኢና ምንባርና ኩላትና ንዝክሮ እዩ። ተማሂርኩምሉን ፍርሃት ኣምላኽ ፈሊኹም ተገንዚብኩሞን ክትኮኑ ኸኣ ተስፋ ገብር። ሎሚ ድማ ጎይታ ዕድመ ሂቡና ብጸጋ ኣምላኽ ካልኣይ ክፋል ናይቲ ፍርሃትን ምድባቱን ዝብል ሒዘ መጺአ ኣለኹ። ድሕርዛ ዝመረጽኩልኩም ሓይልኻ ሃበኒ እትብል መዝሙር ናብ ምሉእ ትሕዝትኡ ከብለኩም እየ። ምስዛ መዝሙር እናጸለኹም ንምስማዕ እቲ መልእኽቲ ልብኹም ኣዳልዉ። ተባረኹለይ። መንፈስካ ኣይፈለየኒ፣ ኣይተግደፈኒ። ናብ ዝኸዶ ክፈልጥ ኣብርሃዮ ኣዒንተይ፣ ድምጽኻ ክፈልዮ ክፈቶ ኣእዛነይ፣ ጸላኢ ከይዕወት ኣብ ልዕለይ፣ ዕዉት ክኸውን ጥራይ፣ ከይበልጸለይ ጸላኢ፣ ኣድምቆ ንመብራህተይ፣ ኣብርሃዮ ጸልማተይ። ንስኻ ኢኻ ኣምላኽ ብቕዓተይ፣ ሓይልኻ ሃበኒ ኦ ጎይታ፣ ሓይልኻ ሃበኒ። መሪሕነት መንፈስካ ኣይፈለየኒ፣ ኣይተግደፈኒ። መታን ከየጉየካ፣ መሊሰ ከየድምየካ፣ መዘወር ህይወተይ ተረኪብካ፣ ምርሓኒ ባዕልኻ፣ ክሓልፍ ኣኽቢረ ንስምካ። ከምቲ ዘጀመርካኒ ከተፈጽመኒ፣ ከምቲ ዝሰረትካኒ ንኽትፍጽመኒ፣ ኣባኻ መድሓኒ። ሓይልኻ ሃበኒ ኦ ጎይታ፣ ሓይልኻ ሃበኒ። መሪሕነት መንፈስካ ኣይፈለየኒ፣ ኣይተግደፈኒ። ካብ ግብጺ ጸዊዕካኒ፣ ካብ ባህሪኻ ክውለድ ጌርካኒ፣ ብፍቕርኻ ሓቢኻኒ፣ ክሳብ ኣብዚ ኣታቲኻኒ፣ ኣብ ጉዕዞይ እምንቶ ኮይኑኒ። ገጽካ ብምርኣየይ ከም ትዓርፍ ህይወተይ፣ ከም ዝሃድእ፣ ከም ዝቐስን ካብ ኩሉ ግድለይ፣ ተረዲኤዮ ኣምላኸይ። ሓይልኻ ሃበኒ ኦ ጎይታ፣ ሓይልኻ ሃበኒ። መሪሕነት መንፈስካ ኣይፈለየኒ፣ የሱስ ኣይተግደፈኒ። ሓይልኻ ሃበኒ የሱሰይ፣ ሓይልኻ ሃበኒ። መሪሕነት ጎይታ የሱስ ብርኽ ኣበልኩም። ምስታ መዝሙር ኮንኩም ጸሊኹምን ብኣኣ ተሃኒጽኩምን ከም ዝኾንኩም ምንም ጥርጥር የብለይን። ሕራይ እምበኣር ብሩኻተይ፣ መበገሲ መልእኽተይ፣ ትንቢተ ኢሳያስ መበል 29 ምዕራፍ ኮይኑ መበል 12 ፍቕዲ ድማ ክኸውን እዩ። ኢሳያስ መበል 29 ምዕራፍ መበል 12 ፍቕዲ። ክብሪ ንስሙ ይኹን። ኣብኡ ከምዚ ዝብል ጽሑፍ ዝተጻሕፎ ክፍሊ ኢና እንረክብ። እዚ ህዝቢ እዚ ብኸናፍሩ ካብ ዝቐርበኒ፣ ብኣፉ ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ፣ እቲ ንኣይ ምፍርሁ ኸኣ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእከል እዚ ህዝቢ እዚ ተኣምራትን ዘደንቕ ተግባር ተኣምራትን ወሲኸ ክገብር እየ። ጥበብ ናይቶም ጥበበኛታቱ ክጠፍእ፣ ምስትውዓል ናይቶም ኣስተውዓልቱ ድማ ክድፈን እዩ በለ። ኣብዚ ዝነበብናዮ ክፍሊ ጽሑፍ ኣስተብህል እንተ ደኣ ኣቢልና ሓደ ነገር ንግንዘብ። ንኣምላኽ ምፍራህ ኣሎ ኮይኑ፣ እቲ ንኣምላኽ ምፍራህ ግና ብምህሮ ባህሊ ሰብ ዝኾነ። ንኣምላኽ ምፍራህ ዝበሃል ኮይኑ፣ እቲ ንኣምላኽ ምፍራህ ብምህሮ ባህሊ ሰብ ዝኾነ። እንታይ ይብል ኣሎ? እዚ ህዝቢ እዚ ብኸናፍሩ ካብ ዘኽብረኒ፣ ብኣፉ ካብ ዝቐርበኒ፣ ልቡ ግና ካባይ ካብ ዝርሕቕ፣ እቲ ንኣይ ምፍራሁ ኸኣ ብምህሮ ባህሊ ሰብ ካብ ዝኸውን። ንመን ምፍራሁ ይብል ኣሎ ባዕሉ? ንኣይ ይብል ኣሎ። ንዕኡ እዩ ዝበሃል እቲ ምፍራህ። ፍርሃት ኣምላኽ እዩ ዝበሃል። ግን ብትኽክል ፍርሃት ኣምላኽ ዘይኮነ። ጎይታ እታ ዝሓርያ መገዱ ከርእዮም ዘየኽእሎ ወይ ሚስጥሩ ክገልጸሎም ዘየኽእሎ ዓይነት ፍርሃት እዩ ዘለዎም። ሰብ ፍርሃት ኣምላኽ ዝብሎ ፍርሃት ደኣ እምበር፣ እቲ ዝፍራህ ዘሎ ዝበሃል ዘሎ ኣምላኽ፣ እቲ ዝፍራህ ዘሎ ዝበሃል ኣምላኽ ንሱ ፍርሃት ዝብሎ ዘይኮነ ማለት እዩ። እዚ ዓይነት ፍርሂ እዚ ሃይማኖታዊ ፍርሂ ይበሃል። እዚ ሃይማኖታዊ ፍርሂ እዚ ኸኣ፣ ሃይማኖታዊ ክሳብ ዝበልና ክልተ ነገር ኣለዎ ኣብ ውሽጡ። ሕጂ እቲ ብምህሮ ባህሊ ሰብ እብል ኣሎ። እዚ ብምህሮ ባህሊ ሰብ ዝበሃል እንታይ ዝኾነ እዩ እንድሕር ኢልና፣ ቃል ኣምላኽ መበገሲ ዝገብር ኮይኑ፣ ሓሳብ ናይቲ ቃል ኣምላኽ ግን ዘይኮነ ይኸውን እቲ ትምህርቲ። እቲ መበገሲ ዝኸውን ቃል ኣምላኽ እዩ፣ ግን እቲ ሓሳብ ኣብ ክንዲ ሓሳብ ኣምላኽ ዝኸውን፣ እቲ ሓሳብ ግና፣ እቲ ትርጉም ግና ናይ ገዛእ ርእሶም ትርጉም ይኸውን። ስለዚ እቲ በዚ ዝመጽእ ፍርሂ ንኣምላኽ እንታይ ይበሃል? ብምህሮ ባህሊ ሰብ ዝኾነ ፍርሃት ይበሃል። ብምህሮ ባህሊ ሰብ ዝኾነ ፍርሃት ይበሃል። ክደግማ እዚኣ ምእንቲ ክትርዳእኩም፣ እዚ ዓይነት ፍርሂ እዚ፣ እዚ ምህሮ እዚ፣ እዚ ናብ ፍርሃት ዘምጽእ ምህሮ ባህሊ ሰብ እዚ፣ ወይ ምህሮ ባህሊ ሰብ እዚ እንታይ እዩ? መበገሲ ቃል ኣምላኽ ዝገብር ኮይኑ፣ ኣብ ክንዲ ሓሳብ ኣምላኽ ዝመጽእ እቲ ምግላጹ ግና፣ ብናቶም ትርጉም ዝትርጉምዎ ይኸውን እሞ፣ በቲ ትርጉሞም ተረዲእኻ እትፈርሆ ይኸውን ሕጂ እቲ ምፍራህ። እዚ እዩ እቲ ዝብሎ ዘለኹ ሕጂ። ነስተብህል። ኣጸቢቕና ነስተብህል ብሩኻተይ። ብግዜ የሮብዓም ምእንቲ እቶም ህዝቢ ናብ የሩሳሌም እንዳኸዱ ከየምልኹ እሞ ብኡ ገይሮም ካልእ ከይመሃሩ እሞ ንየሮብዓም ከይዓልውዎ ኢሉ የሮብዓም ሓደ ነገር ተጣይቡ፣ ሓደ ነገር ተተናኺልዎ እንተ ህዝቢ። ክልተ ምራኹት ሰሪሕሎም፣ ሓደ ኣብ ቤርሸባዕ፣ ሓደ ኣብ ዳን፣ ሓደ ኣብ ቤትኤል፣ ሓደ ኣብ ዳን። ስለዚ ኣብኡ ከይዶም ከምልኹ፣ ርሑቕ ናብ የሩሳሌም ምኻድ ርሑቐኩም እዩ፣ ነውሓኩም እዩ፣ ድኻም እዩ። ስለዚ ኣብዚ ኾንኩም ኣምልኹ ኢሉ ቦታ ገይሩሎም። ሕጂ ኩሉ ነገር ልክዕ ከም ናይቲ ኣብ ይሁዳ ዘሎ፣ ከምቲ ጎይታ ንማሕደር ስሙ ክትኮን ዝሓርያ ቦታ ኣብኣ ዝግበር፣ ከምኡ ዝዓይነቱ እዩ ዝግበር ኩሉ። ግን ከምኡ ድዩ እንተኢልና፣ ንሱ ድዩ እቲ ዝድለ ዘሎ ግን እግበር ኣሎ ድዩ እንተኢልና ኣይፋሉን። ምስናይ እዚ እቲ ህዝቢ ግና ንኣምላኽ ንፈርሕ ኢና እዩ ዝብል። ግን እቲ ንኣምላኽ ምፍርሑ ካህናት ናይ የሮብዓም ብዝምህርዎ ዓይነት ኣመሃራ ዝኾነ ፍርሃት ደኣ እምበር፣ እቲ ልዑል ከምቲ ዝኾኖ ብትኽክል እቲ ዝኾኖ ብምርዳእ ዝመጸ ወይ ዝተሃንጸ ምፍራህ ግና ኣይኮነን። ስለዚ እዩ ጎይታ ዘይቅበሎ። ርኢኹም? ስለዚ እዩ ጎይታ ዘይቅበሎ። እዚ ቃል እዚ፣ እዚ መበገሲ መልእኽተይ ኮይኑ ዘሎ፣ ዝነበብናዮ ኣብ ትንቢት ኢሳያስ ምዕራፍ 29 መበል 12 ፍቕዲ ዘሎ፣ ጎይታና የሱስ ኣምጺዎ ኣሎ። ንመን ግን ኣምጺዎ መስለኩም? ንኣህዛብ ኣይኮነን ኣምጺዎ። ንኣህዛብ ኣይኮነን ኣምጺዎ። ንመን የምጺዎ? ነቶም ንኣምላኽ ንፈልጥ ኢና ዝብሉ ፈሪሳውያን። ማቴዎስ መበል 15 ምዕራፍ ክትረኽብዎ ኢኹም። ኣብኡ ንሳቶም ምእንቲ ስርዓቶም ክብሉ ነቲ ቃል ኣምላኽ ዝስዕሩ ምዃኖም መስኪሩሎም ኣሎ። ምስናይ እዚ ሕጂ ነቲ ስርዓቶም ሒዞም እዮም ንኣምላኽ ንፈርሖ ኣለና ዝብሉ። ራዩ፣ ነቲ ቃል ኣምላኽ ሒዞም ኣይኮኑን ንኣምላኽ ንፈርሖ ኣለና ዝብሉ፣ ነቲ ስርዓቶም ሒዞም እዮም ንኣምላኽ ንፈርሖ ኣለና ዝብሉ። ስለዚ ጎይታ እንታይ ኢልዎም? እዛ ቃል እዚኣ፣ እቲ ንኣይ ምፍርሆም ብምህሮ ባህሊ ሰብ ካብ ዝኸውን ኢሉ ኢሳያስ ጽቡቕ ተነበየልኩም ኢሎም። እዚ እዩ፣ ሪኹም? ገለገለ ኣሎ ሕጂ ሕብሪ ናይቲ ቅዱሳት ጽሑፋት ዝሓዘ፣ ግን ስርዓትን ሕግን ናይ ገዛእ ርእስኻ እምበር ናይ ኣምላኽ ዘይኮነ። ንሱ ሒዝካ ንኣምላኽ እፈርሕ እየ ክትብል እንከለኻ፣ እቲ ፍርሕኻ ባህላዊ፣ ሃይማኖታዊ ፍርሒ እዩ እምበር መንፈሳዊ ፍርሒ ኣይኮነን። ሕጂ ኣብዚኣ ምእንቲ ክትርድኣና፣ ኣብ ማርቆስ 6ይ ምዕራፍ ዘሎ ጽሑፍ እንተ ደኣ ኸይድና፣ እንታይ ኢሉ ኣሎ? ጸሓፋይ ክዛረብ ከሎ፣ ፈሪሳውያን ምሕጻብ ጣሳ፣ ምሕጻብ ዓራት፣ ምሕጻብ ዕትሮ፣ ኩሉ ከም ዝበለ ዝተቐበልዎ ስርዓት ድማ ነበሮም ይብል። ሕጂ እዚ ስርዓት ካበይ መጺኡ ክነግረኩም እየ። መቸም ኣብ ዕዳጋ ከይዶም እዮም ዝገዝእዎ ነዚ ጣሳ ኹን፣ ዕትሮ ኹን፣ ዓራት ኹን፣ ጻሕሊ ኹን፣ ኩሉ እዚ ከም ዝበለ ኣቓሑ ኣብ ዕዳጋ ከይዶም እዮም ዝገዝእዎ። ሕጂ፣ ፈሪሳውያን እንታይ ኣበጊሶም መስለኩም? ኣብ ዘለዋውያን ክንነብብ ከለና፣ ካብ ምዕራፍ 13 ጀሚሩ ክሳብ ምዕራፍ 15 ዘሎ ጽሑፋት ክንነብብ ከለና ሓደ ነገር ንረክብ ኢና። ገለ ጅግል ዘለዎ እንተኾይኑ፣ ወይ ገለ ፍንጣጣ ዘለዎ እንተኾይኑ፣ ወይ ገለ ለምጻም ሰብ እንተኾይኑ፣ ንሱ ዝሓዞ ዘበለ ርኹስ ይኹን፣ ንሱ ዝተንከዮ ርኹስ ይኹን፣ ንሱ ዝተጠቕመሉ፣ ንሱ ዝተቐመጠሉ ወይ ኮፍ ዝበለሉ ኩሉ ርኹስ ይኹን ዝብል ነገራት ኣሎ። እዚኣ ንሓዛ ሕጂ። ሕጂ፣ እዚ ጥራይ ዘይኮነ፣ ሰበይቲ ብጻግናኣ ከላ ዝተንከፈቶ ዝኾነ ይኹን እውን ርኹስ ይኹን ተባሂሉ ኣሎ። ሕጂ እዚ ነገራት እዚ ኣሎ። ስለዚ ሕጂ እቲ ምሕጻብ ጣሳ ገለ ዝብል፣ ሕጂ ኣብ ክንዲ ከምቲ ዝበሎ እቲ ጽሑፍ ኣብ ክንዲ ዝውሰድ፣ እንታይ ዝብል መጺኡ? ዋ፣ እቲ ድሸጠለይ፣ እቲ ነዚ ዕትሮ እዚ ድሸጠለይ፣ እቲ ነዚ ከምዚ ድሸጠለይ፣ ጣሳ ኹን ድሸጠለይ፣ ንሱ ጀጋል ነይሩ እንተኾነ፣ ወይ፣ ዋ፣ ናብ ካህን ደይመጸ ጀጋል እንተኾነ፣ መን ይፈልጥ? ቅንዕና ጠፊኡ እዩ። ቀደም እዩ ናብ ካህን ድምጻእ ነይሩ፣ ከምዚ ዓይነ፣ ከምዚ ኮይነ ኣለኹ በሃል እሞ፣ ኣብ በይኑ ይቕመጥ ነይሩ። ሕጂ ግን ቅንዕና ጠፊኡ። ነገሩ ኣንቲ ዒሉ መዓኮርካ ሓሉ እዩ። ስለዚ ኣነ ኣብዚኣ ነገር እዚኣ ትብል ትምህርቲ እያ ትመጾም ሕጂ። ካብ ከምኡ ካብ ጥርጥር ውልውል፣ ሓድሽ እንዲኻ ትገዝኦ እንዲኻ ዘለኻ፣ ሕጸቦ። እቲ ዝሸጠልካ ዘሎ ዋላ ሰከንድ ሃንድ እውን ይኹን፣ ዋላ ጠቃሚ እውን ይኹን፣ ክትገዝኦ ከለኻ ሕጸቦ። ኣይፍለጥን እዩ። ሓጺብካ ቀዲስካ ተቐበሎ ዝብል እዩ። ሕጂ፣ ነቲ ጽሑፍ ዝያዳ ነርቅቆ ኣለና። ነቲ ጽሑፍ ዝያዳ ንገብሮ ኣለና። ነኽብሮ ኢና ዘለና ካብ ዝብል ኣመር እምበር፣ እደይ መደይ ኢልካ ካብ ተንኮል ዝተላዕለ ከይከውን ይኽእል እዩ። ካብ ከምዚ ዓይነት ግን ገርመኩም እዩ። ዋላ ከምዚ ዓይነት እንተኾይኑ እውን እንታይ እዩ? ብምህሮ ባህሊ ሰብ እዩ እቲ ምፍራህካ እምበር፣ ከም ቃሉ ዝኾነ ኣይኮነን እቲ ምፍራህካ። ከም ቃሉ ዝኾነ ኣይኮነን እቲ ምፍራህካ። እዚ እዩ እቲ ክርድኣና ዘሎ። ከምኡ ስለ ዝኾኑ እምበኣር እዩ ንፈሪሳውያን፣ እቲ ቃሉ መሰረት ገይሮም፣ ድሓር ግን ክንዲ ከም ቃሉ ጥራይ ዝኸዱ፣ ባዕሎም ካልእ እንዳምጽኡ ነገራት ዘካብዱ ስለ ዝነበሩ፣ ምእንቲ ስርዓትኩም ቃል ኣምላኽ እንዶ ግዳ ንስኻትኩም ትስዕሩ የለኹምን ዝበሉ። ዋላ ክትርእይዋ ትኽእሉ ኢኹም። ሕጂ ኣቦኻን ኣዴኻን ኣኽብር ድማ ኣብ ወለዱ ሕሱም ቃል ዘውስእ ሞት ይሙት እዩ ኢሉ ጎይታ፣ እዚ እዩ ዝብል እቲ ጽሑፍ ኢልዎም። ንስኻትኩም ግና እንታይ ትገብሩ ኣለኹም ኢልዎም? በቃ እቲ ውሉድ እንታይ ይብል? እቲ መባእሲ ንኣምላኽ ሂበዮ እሞ ግዲ ምኽባር ኣቦኡን ኣዲኡን የብሉን ትብሉ ኢልዎም። ሕጂ እቲ ንኣምላኽ ዝተዋህበ፣ ንኣምላኽ ተዋሂቡ ካብ ኮነ፣ ኣቦን ኣዲኡን ከኽብር ኣየድልን እዩ፣ ንኣምላኽ እዩ ተዋሂቡ ዘሎ፣ ንኣምላኽ እዩ ክነብር ዘለዎ ትብሉ። ሕጂ እዚ ባዕሎም እዮም፣ ናቶም እዩ። በየናይ መለክዒ እዩ እዚ ሕጂ? ለዋውያን ምንም እኳ ኣብ ቤት መቕደስ ኮይኖም ዘገልግሉ እንተኾኑ፣ በዘን ብሉይ ኪዳን እውን ማለት እዩ፣ ንኣምላኽ ዝተፈለዩ ስለ ዝኾኑ፣ ኣብ ቤት መቕደስ ኮይኖም ዘገልግሉ፣ ኣብ ድንኳን ምርኻብ፣ ኣብ ቅድስተ ቅዱሳን ዘገልግሉ እኳ ተኾኑ፣ ግን ኣቦኻን ኣዴኻን ኣኽብር ትብል ትምልከቶም እያ። ዋላ ንኣምላኽ ተወፍዮም ከለዉ። ስለዚ ሕጂ ንኣምላኽ ተወፍዩ ካብ ዝኸውን ከይከብዶ ምእንቲ፣ እቲ ንኣምላኽ ዝተወፈየ በቃ ንኣምላኽ ጥራይ ክነብር ዘለዎ እምበር፣ ግዳ ኣቦን ኣዲኡን ክገብር የብሉን ንበል ኢሎም እዮም። ካብኦምሲ ተገሊጹልና ኢሎም እዮም ዝኸዱ ዘለዉ። ተገሊጹልና እናበልካ ካብቲ ጽሑፍ እናረሓቅካ ብምኻድ፣ ናይ ገዛእ ርእስኻ ስርዓት እናሃነጽካ ብምኻድ ዝመጽእ ንኣምላኽ ምፍራህ፣ እዚ ንኣምላኽ ምፍራህ ኣይበሃልን እዩ። እዚ ከምዚ ዓይነት ፍርሒ እዩ እቲ ሃይማኖታዊ ባህላዊ ዝብሎ ዘለኹ ፍርሒ። እብለና ኣሎ። ሪኹም? እቲ ንኣይ ምፍርሁ ኸኣ እቲ ህዝቢ፣ ብምህሮ ባህሊ ሰብ ካብ ዝኸውን ንኣይ እብል ኣሎ። ንዕኡ እዩ ዝፍራሕ ዘሎ ዝበሃል ዘሎ። ግን ብምህሮ ባህሊ ሰብ እንዶ ምኾነ። ክነግረኩም ብሩኻተይ፣ ኣብ ክንዲ ተገሊጹልና ኢልካ ካብ ሓሳብ ኣምላኽ ምርሓቕ፣ ቃል ኣምላኽ መሰረት ጌርካ ተገሊጹለይ ኣሎ ኢልካ ናይ ርእስኻ ስርዓት ከይተረዳእካ ናይ ርእስኻ ስርዓት ሃኒጽካ ካብ ምኻድ፣ እቲ ዝመጽእ ወለዶ ከኣ ብኡ ክመላለስ ካብ ምውፋይ፣ ነቲ ጽሑፍ ብጥረ ምንባቡን ብጥረ ምግባሩን ምንባሩን እኳ ይሓይሽ። እቲ ጽሑፍ መንፈሳዊ ምግላጽ የብሉን ኣይኮንኩን ዝብል ዘለኹ። ኣለዎ እንድዩ። እቲ መንፈሳዊ ምግላጽ ናይ ጽሑፍ ግን እንታይ ማለት እዩ? ሓሳብ ናይቲ ልዑል። ኣብቲ ጽሑፍ ውሽጥስ ሓሳብ ናይቲ ልዑል፣ እቲ ማለቱ ክትርዳእ ምኽኣል እዩ። እቲ ማለቱ ተረዲእኻ በቲ ማለቱ ክትከይድ ምኽኣል፣ እዚ እዩ እቲ ሓሳቡ። እቲ ምግላጽ ዝበሃል እውን እዚ እዩ። እዚ እየ እቲ ዝብሎ ዘለኹ ብሩኻተይ። ሕጂ ዋላ እስከ ሓንቲ ነገር ክነግረኩም እየ። ምኽኑይ ሓሳብ ብምምጻእ ሓጢኣት ጽድቂ ክኸውን ኣይክእልን እዩ። ክደግማ እየ። ምኽኑይ ሓሳብ ብምምጻእ ሓጢኣት ጽድቂ ክኸውን ኣይክእልን እዩ። ወይ ሓቂ ዘይኮነ ሓቂ ክኸውን ፍጹም ኣይክእልን እዩ። ንኣብነት፣ እዚ ዝብል ዘለኹ ሕጂ ሓደ ነገር ክብለኩም እየ። ወዲ ኣብ ኦርቶዶክስ ማለት እዩ፣ ወዲ 40 መዓልቲ፣ ጓል 80 መዓልቲ ክጥመቑ ዝሕግግ ወይ ዝሓገገ ስርዓት ኣሎ። ገርም። ካብኡ ቅጽል ኣቢልና እንተኸይድና፣ ኣብ ካቶሊክ ድማ ክሳዕ 40 መዓልቲ ዘጽንሕ የብሉን ዝብል ሕጊ ኣሎ፣ እንተዘይተጋግየ። እዚ ኩሉ እዚ ግን ኣብቲ ናይ ኦርቶዶክስ ምልስ እንተ ኢለ፣ ስለምንታይ እዩ ወዲ ወዲ 40 መዓልቲ፣ ጓል ጓል 80 መዓልቲ ዝብል ዘሎ ኢልና ክንሓስብ ከለና፣ ዘሌዋውያን ምዕራፍ 12 መሰረት ዝገበረ እዩ እቲ ጉዳይ። ኣብ ዘሌዋውያን ምዕራፍ 12 ክንንብብ ከለና ግን እንተ ርኢናያ፣ ብምንም ተኣምር ምስቲ ቆልዓ ወይ ምስታ ቆልዓ ወይ ምስቲ ህፃን ወይ ምስታ ህፃን ዝተኣሳሰር ነገር ኣይኮነን። እቲ ኣብ 40 መዓልቲ ናይ ወዲ ሰበይቲ ክትገብሮ ዘለዋ፣ ኣብ 80 መዓልቲ ናይታ ጓል ሰበይቲ ክትገብሮ ዘለዋ ምንም ምትእስሳር የብሉን። ምስ ምንጻህ ገዛእ ርእሳ ዝተኣሳሰር እዩ። እቲ ሓቂ እዚ እዩ። እቶም መስረቲ እውን ነዚ ሓቂ እዚ ኣይስሕትዎን እዮም፣ ይፈልጥዎ እዮም። ብዛዕባ ምስ ምንጻህ እታ ሰበይቲ እተሓሓዝ እምበር ምስ ምንጻህ ናይቲ ህፃን ወይ ናይታ ህፃን እተሓሓዝ ከም ዘይኮነ ይፈልጥዎ እዮም። ግን ብኸመይ መጺኡ እንተ ኢልና፣ ውልድ ምስ በለ፣ ብህፃኑ እንተሞተኸ፣ ዝኣምነሉ እዋን ከይበጽሐ ከሎ እንተሞተኸ ዝብል መጺኡ። እሞኸ ግብረ ሃዋርያት ምዕራፍ 2 ከኣ ኣሎ፣ ንሕድገት ሓጢኣት ነፍሲ ወከፍ ብሽም የሱስ ይጠመቕ ዝብል። ስለዚ ንሕድገት ሓጢኣት ክጥመቑ ከኣ ኣለዎም። ጥምቀት ንሕድገት ሓጢኣት እዩ ኢሎም ምስ ሓዝዎ፣ እሞ ሓጢኣቱ ከይተሓድገሉ ከይመውት ዝብል ነገር ኣምጺኦም። እወ፣ ምስ ተወልደ ብህፃኑ ዝሞት ኣሎ ዶ? እወ ኣሎ። ናብ ዓቕሚ ኣዳም ከይበጽሐ ዝመውት ኣሎ። ብህፃኑ ከሎ ዝሞት ኣሎ። ቆልዓ ምስ ኮነ ዝመውት ኣሎ። ናጽላ ከሎ ዝመውት ኣሎ። እዚ የጋጥም እዩ ኣሎ። ነዚ ከም ርዱእ ወሲዶም፣ ስለዚ ኣትሊስት ሕድገት ሓጢኣት ረኺቡ እኳ እንተሞተ ኢሎም ዘምጽዎ እዩ። ሕጂ ሕድገት ሓጢኣት ከይረኸበ ከይመውት ምባሎም፣ ብመሰረቱ ሕድገት ሓጢኣት ከይረኸበ ከይመውት ምኽኑይ ድዩ? እወ። ሓጢኣቱ ተሓዲጉሉ እንተሞተ ሰብሲ ካብ ፍርዲ ነጻ እዩ። ሕራይ። ሕጂ ሕራይ ሓጢኣት ብጥምቀት እዩ ዝሕደግ ወይስ ኣይፋል ካልእ ኣርእስቲ እዩ። ግን ኣብታ ኣበሃህላ ኢና ንመጽእ ዘለና ሕጂ። እዚ ከም ቅቡል ክንወስዶ ንኽእል ምኽኑይ። ምኽንያቱ ከይሞተ ክጥመቕ ዝብል ሕድገት ሓጢኣት ረኺቡ እዩ ክመውት ተኾይኑ እውን፣ ኣትሊስት ነፍሱ ትድሕን ዝብል እዩ። ግና እቲ ከምኡ ኢልካ ዝመጸ ስርዓትሲ ስርዓት ኣምላኽ ዶ ስርዓት ሰብ? ስርዓት ሰብ። ነዚ ስርዓት እዚ ሒዝካ ንኣምላኽ ክትፈርህ ከለኻ፣ ንኣምላኽ ከምቲ ዝግብኦ ዲኻ ትፈርሆ ዘለኻ? ኣይፋሉ። እንታይ ደኣ ብምህሮ ባህሊ ሰብ ኢኻ ትፈርሖ ዘለኻ። ኣብ ካቶሊክ ተመጺና እውን ከምኡ እዩ። 40 መዓልቲ ከይበጽሐ እንተሞተኸ? ኸኣ ንሳቶም ድማ እሞኸ? ዋ፣ ጥምቀት ንሕድገት ሓጢኣት ክሳብ ዝኾነ ቀዲሙ ዝጠመቕ። ተዓበየ ዓቢ ጽቡቕ። እንተ ሞተ ከኣኒ ኣትሊስት እታ ምድሓን ሒዙ ክሓልፍ። እዚ እዩ። ኖ፣ ኖ፣ 40 መዓልቲ ይኺድ። ስለምንታይ? ዋ፣ ኣብ 40 መዓልቲ ናይ ወዲ ትነጽህ ተኾይና፣ ኣብ 80 መዓልቲ ናይታ ጓል ትነጽህ ተኾይናስ፣ ካብኡ እዩ ዝቑጸር ዘሎ እቲ ሓጢኣት። ካብኡ እዩ ዝቑጸር። ካብኡ ንላዕሊ ተሞተ እዩ ሓጢኣት ዝኾኖ። ካብኡ ንላዕሊ ተሞተ እዩ እቲ ብኣዳማዊ ባህሪ ዝመጸ ሓጢኣት ኣክቲቭ ድኸውን ኣብቲ ቆልዓ። ክቆጽር ዝጅምር ካብኡ እዩ። እምበር ውሉድ ምስ በለ ክሳዕ 40 መዓልቲ ናይ ወዲ፣ ክሳዕ 80 መዓልቲ ናይ ጓል ኣይቆጽርን እዩ። ኣብዚ እዩ ዘሎ እቲ ነጥቢ። ስለዚ ብመሰረቱ እቲ ዘለዋውያን ዘሎ ምስ ምንጻህ ተተሓዘ እዩ እምበር ብሓቂ ምስቲ ቆልዓ ተተሓዘ ነይሩ ተዝኸውን ክርስቶስ ምስ ተወልደ ኣብ 40 መዓልቱ ምተጠመቐ ነይሩ። ብሓቂ እየ ዝብለኩም ዘለኹ። እዚ ምስ ምንጻህ ናይታ ሰበይቲ ዝተሓሓዝ ጉዳይ እምበር ምስቲ ዝውለድ ዘሎ ቆልዓ ዝተሓሓዝ ኣይኮነን እቲ ሕጊ። ምንጻህ ስርዓት ናይታ ሰበይቲ እዚ እዩ ኢሉ ኣብ ዘለዋውያን ምዕራፍ 12 እውን ዝዛረብ እምበር ብዛዕባ እቲ ቆልዓ ኣይዛረብን እዩ። ግን ነዚ መሰረት ጌርካ እቲ ቆልዓ ሕድገት ሓጢኣት ከይረኸበ ከይመውት ኢልካ እንተ ዓበየ ደሓን ዕበ እንተደይኮነ ከኣኒ ዋእ ሽዕኡ ከምኡ ይኹን ኢልካ ዝግበር ኩሉ እዚ ስርዓት ባህሊ ሰብ እዩ። በቃ ፍርዲ ከም ዘሎ ስለ ዝኣምኑ እዮም ከምኡ ዝገብሩ ዘለዉ። ግን እቲ ቃል ኣምላኽ ካብ ዘይብል ግን፣ ብቆልዑ ክጥመቕ ኣለዎ ካብ ዘይብል ግን እንታይ እዩ ድኾን ዘሎ ሕጂ? ምህሮ ባህሊ ሰብ ጥራይ እዩ ድኾን ዘሎ እዚ። ብከምዚ ዓይነት ጌርካ ንኣምላኽ ምፍራሕ ኣሎ። ሕጂ ከምኡ ጌርካ፣ ጥምቀተ ጸጋ ኢልካ በቃ ተዳሊኻ ብፍርሃት ኮንካ ትገብሮ ነገር እዩ። ኣምላኽ ግን ኣይፍራህን እዩ ዘሎ ኣብዚ። ድፍራህ ተዝኸውን ነቲ ቃሉ ንምንታይ ትውስኸሉ ኣለኻ? ከምታ ዘላታ እስከ ዘይትኸይድ? ብዛዕባ እንታይ እያ ትዛረብ ዘላ ኢልካስ ዘይትኸይድ? ብህፃኑ እንተሞተ እቲ ፍርዲ ንኣምላኽ ዘይትሓድጎ ከመይ እዩ ክኸውን? እዚ እዩ፣ ከም ኣብነት ዝበኩም ዘለኹ ማለት እዩ ብሩኻተይ። ወይ ጉድ! እዚ ኣብ ኦርቶዶክስ ካቶሊክ ዓይነት ጥራይ ዶ? ወይስ ኣብ ከኒሻ ኸ የለን ዶ? ኣብ ከኒሻ ኸ እቲ ትህድስቲ እዩ ዝበሃል፣ ትህድስቲ ኢኻ ትወስድ። እዚ ማለት እቲ ብህፃንካ ዝተጠመቅካዮ ተሐድሶ። ወይ ጉድ! ሽዑ ምስ ሐደስክዎ ኸ ደሓር ከ መዓስ እንደገና ክሐድሶ? ላይሰንስ ድዩ ድሕደስ? ካበይ መጺኡ እቲ ቃል ሕጂ እዚ ዝሕደስ ምዃኑ ካበይ መጺኡ? ነቲ ውህበት ጸጋ ሕድሶ ዝበሎ ሃዋርያ ጳውሎስ ንጢሞቴዎስ ተኾይኑ ካልእ እዩ። ካበይ በየናይ ቃል መሰረት ኮይኑ? ምስቲ ቃል ኣምላኽ ኣጎዛጉዝ ኣቢልካ ርኢኹም ዝመጽእ ነገር ኣሎ። ጽቡቕ ኮይኑ ዝተራእየካ ኣጎዛጉዝ ኣቢልካ ተቆሞ። ሽዑ ኣብቲ ዝመጽእ ወለዶ ከም ስርዓት ይውሰድ ይትግበር ድማ። ሰብ ብኡ ይስራዕ በቃ። እዚ ዓይነት እዚ እዩ ነቢ ኢሳያስ ከዓ ዝዛረበሉ ዘሎ። እዚ እዩ ዝዛረበሉ ዘሎ ብሩኻተይ። ወይ ጉድ! ኣብቲ ጴንጠ ዝበሃል ዓለም ከ የለን ዶ? እሱ ኸ ብፁዕ ወቅዱስ ድዩ? ኣብኡ እውን ኣሎ። ኣብኡ እውን ኣሎ ብሩኻተይ። ይገርም። እስከ፣ ብሓቂ እስከ ልደት ክርስቶስ ኢልና ልደቱ ዘይኮነ ክነብዕል ኣየናይ መን እዩ ቀሲቡና? መን እዩ ቀሲቡና ነዚ? እናፈለጥናዮ እቲ ታሪኽ፣ እዚ ሕጂ ልደት ክርስቶስ ተባሂሉ ዝበዓል ዘሎ ካብ መዓስ ናብ ክርስቶስ ከም ተሳበበ እቲ ነገር ወይ ናብ ክርስቶስ ከም ተላገበ፣ ናይ መን ዕለተ ልደት ከም ዝነበረ፣ ብኸመይ ናይ ክርስቶስ ልደት ይበሃል ከም ተባህለ፣ ብምንታይ ከም ዘተኣታተውዎ ኣብ ጉግል ብቐሊሉ ጎልጊልኩም ክትረኽብዎ ትኽእሉ ኮይኑ እናሃለወስ፣ ብሓቂ ናይ ምንታይ ድፍረት እዩ ግና ሸለል ሸለል ተባሂሉ ስቕ ኢሉ ዝኽየድ? ኣነ ልደት ዘብዕል ዘለኹ እኮ ንኣምላኽ ስለ ዝፈርሕ እየ። ብምህሮ ባህሊ ሰብ ኢኻ ንኣምላኽ ትፈርሖ ዘለኻ ሓወይ፣ ከምኡ እንተኾይኑ። ብምህሮ ባህሊ ሰብ ኢኻ ትፈርሖ ዘለኻ። ነግረኩም ኣለኹ። እስከ ኣብቲ ጽሑፍ ተርኢና፣ እቲ ብሩኽ ኣምላኽ፣ እቲ ያህወ ዝስሙ ኣምላኽ መደባቱ ክገብረለን ከም ጽላሎት ዘቖመን በዓላት ኣለዋና። በአን እታ ኦራ ነገር እቲ መደብ ኣምላኽ ክፍጸመለን ማለት እዩ። ግን ሽዑ ከም በዓል ዝበዓላ ዝነበራ ቅዱሳት በዓል፣ ክቡራት በዓላት ተብሂለን ዝበዓላ ዝነበራ፣ ኣብ ዘመን ሓድሽ ኪዳን ግና ፍጻመ ዝረኸባን ክረኽባ ዘለወን ንቕድሚት እንጽበየንን ኣለዋ። እዚአን በዓላት እዚአን ኣብ ዘሌዋውያን ምዕራፍ 23 ኢና እንረኽበን። እቲ ዝገርመኩም፣ ኣብተን በዓላት ክንመጽእ ከለና፣ ክበዓላ፣ ብምንም ተኣምር ክሕለፋ ዘይብለን ኢሉ ክበዓላ ዝበለን ሓንቲ ፋሲካ እያ። እዛ ፋሲካ ኸዓ ክርስቶስ ገንሸል ፋሲካና ኮይኑ ምስ ተሰውአ ተፈጺማ። ድሕሪኡ ከም ኣብ ዘመን ብሉይ ኪዳን ዝግበር ዝነበረ ጌርካ ኣይትበዓልን እያ። ፍጻመ ረኺባ ስለ ዝኾነት። ብድሕሪኡ ኣብ ዘሌዋውያን ምዕራፍ 23 ትረኽብዎ ኢኹም። ብሓንቲ፣ በቲ ዝተዘርአ ሓንቲ እንዳእቲ ናብ ቆዖ ክመጽእ ከሎ፣ ሓንቲ እንዳእቲ በቲ ግዜ ምትሕሳስ ዓጺድካ እታ መጀመርያ ትመጽእ ኣብ ቅድሚ እቲ ካህን ኣቕርባ። እዚ ሕጂ መበል 50 መዓልቲ ከምኡ ግበር ዝብል ኣሎ። እዚ እቲ መበል 50 መዓልቲ ዝኸውን ከኣ ናይ ሓዊ መስዋእቲ እዩ ኢልዎ ኣሎ። እዚ ካብቲ ክርስቶስ ካብ ሞታት ዝተስኣሉ ኣብ መበል 50 መዓልቲ ዝኾነ እዚ ናይ ፔንቴኮስት እንብሎ መንፈስ ቅዱስ ዝወረደሉ ግዜ እዩ። መቸም፣ ኮስት ክንብል ከለና ጎስት ካብ ዝብል መንፈስ ካብ ዝብል ዝመጸ ክኸውን ከሎ፣ ፔንተ ዝብል ከኣ ብግሪኽ 50 ካብ ዝብል ቃል ዝመጸ እዩ። ስለዚ ኣብ በዓል 50 እንታይ ኮይኑ እንድሕር ኢልና፣ መንፈስ ቅዱስ ናብቶም ዝተጸበይዎ፣ ናብቶም ተስፋ ሒዞም ዝጽበይዎ ዝነበሩ ናብኦም ዝወረደሉ ግዜ እዩ። እዚ እውን ተፈጺሙ። ካልእ እውን ኣሎ፣ በዓል ቅጫ፣ በዓል ዳስ እናተባህለ ዝኸይድ በዓላት ኣሎ። ኩሉ ነናቱ ኣውራ ነገር ኣለዎ። ብሩኻት፣ ኣብ ገግዚኡ ክንሪኦ ንኽእል። እቲ ዝገርም፣ ኣብዚአን ኩለን በዓላት እዚአን ግን ንልደት ክርስቶስ ኣመልኪቱ ከም በዓል ኣይነበረን። ከም በዓል ኣይነበረን። ስለምንታይ ከም ዘይነበረ ትፈልጡ? ካብ መዓልቲ ምላድ መዓልቲ ሙማት ስለ ዝበልጽ እዩ። እቲ ሞቱ፣ እቲ ፋሲካ መጺኡ ዘሎ፣ ካብ መዓልቲ ምላድ መዓልቲ ሞቱ ስለ ዝበልጽ እዩ። ሓድሽ ኪዳን ብሞትን ትንሳኤን ናይ ክርስቶስ ዝኾነ ደኣ እምበር ብልደቱ ዝኾነ ኣይነበረን። እዚ እዩ እቲ ኣጸቢቕና ክንርድኦ ዘለና። ማለት ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም ከኣ ይቕሬታ ኣይከውንን ከም ዝበለ፣ ኪዳን ዘበለ ከኣ ክትሪኡ ከለኹም መጽሓፍ ቅዱስና እንተ ደኣ መርሚርኩም ብደም እዩ ዝኸውን። ስለዚ ደሙ ኣፍሲሱ ሓድሽ ኪዳን ዘቖመ ብሞቱ እዩ። ስለዚ ብዛዕባ ፋሲካ ቀዲሙ ተዛሪቡ ዘሎ። ስለዚ ከኣ ብዛዕባ ልደቱ ዘይተዛረበ። እቲ ኣንጻር ኣምላኽ ዝኾነ ሰብ ግና እንታይ ኣለዎ እሞ ብዝብል ነቲ ልደት ኣምጺኡ። እንታይ ኣለዎ? መጀመርያ እቶም ኣረሜን፣ ታሕሳስ 24-25 ደብዕልዋ ነገር ነይራቶም። እቲኦም ኣሚኖም ዝበሃሉ ንዖም ክጠቕሞም ምእንቲ ኢሎም እቲ ናቶም ነብዕሎ እዚ ልደት ክርስቶስ ንበሎ ኢሎም እንዳተኣታተውዎ ከም ዝኸዱ ኩላትና ንፈልጥ ኢና። ብኡ ብኡ ምስ መጸ ግና ከም ስርዓት ኮይኑ ቆይሙስ ቤተ ክርስቲያን ትበሃል ኣካል እኳ ነዚ ተኣንጎት ተሸብሸብ እናበለት ክተብዕሎ ትነብር ኣላ። እሞ እዚስ ፍርሃት ኣምላኽ ድዩ? እዚስ ንኣምላኽ ምፍራህ ድዩ ብሩኻተይ? ቅድስና ኣብ ልቢ እምበር ቅድስና ኣብ ኣከዳድና ኣይኮነን ተብሂሉ ጽሑፍ ከተምጽእ እንተበልካ ኸዓ እዚ ብሉይ ክዳን እምበር ሓድሽ ክዳን ኣይኮነን ተብሂሉ እቲ ጽሑፍ ተረጊጹ ዝኽየድ ዘሎ ኣካይዳ ኸ ፍርሃት ኣምላኽ ድዩ? ፍርሃት ኣምላኽ ድዩ እዚ? ንሰባት ዝፍትን ኣከዳድና ተተኸዲንክን ምቋምሲ ፍርሃት ኣምላኽ ድዩ? እዚ ከም ስርዓት ምቋም ማለት እኮ ኣብ ወረቐት ግድን ክሰፍር ኣይኮነን። እቲ ንስኻ ትነብሮ ኣካይዳ እሱ እኮ ስርዓት እዩ ንባዕሉ፣ ስርዓትካ እዩ። ስለዚ ኣምላኽ ውሽጢ እዩ ዝርኢ እምበር ግዳም ኣይኮነን ዝርኢ። ሃየ ቅድስና ኣብ ልቢ እምበር ኣብ ኣከዳድና ኣይኮነን። ሕራይ ሰበይቲ ክዳን ሰብኣይ ኣይትከደን፣ ሰብኣይ ክዳን ሰበይቲ ኣይከደን ድብል እሱ ብሉይ ክዳን እዩ። እሞ ኸ በቃ ከምዚ ከም ክትክደኖ ዘለኻ ተኸዲንካ ምኻድ በቃ እዚ ከም ስርዓትካ ሒዝክዮ፣ እዚ ከም ስርዓትካ ሒዝካዮ፣ እዚ እንዳገበርካስ ንኣምላኽ ፈርህ ትብል። እዚ እሞ ዘይከውን ነይሩ ተዝኸውን መንፈስ ቅዱስ ምሓደገኒ ነይሩ። መንፈስ ቅዱስ ግን ምሳይ ኣሎ። ብልሳን እጽሊ እየ። ዝጸለኹሎም ይሓዊ እዮም። መዛሙር መጻለ እዩ። ከምዝን ከምትን እገብር እየ። ግበር እብለካ ኣለኹ። ውሕስነትካ እዚ ኩሉ እዚ ውሕስነት ክኾነካ ኣይክእልን እዩ። ከም ቃል ኣምላኽ ምምላስ እዩ ውሕስነትካ እምበር እዚ ኩሉ እዚ ውሕስነት ክኾን ኣይክእልን እዩ። ስለዚ እዚ ኣከዳድና እዚ ኣምላኽ ዘይደልዮ ነይሩ ተዝኸውን ስለምንታይ ደኣ ተንበርኪኸ ክጽሊ ከለኹ ድባርኸኒ ኣሎ? ስለምንታይ ደኣ ብልሳን ክጽሊ ገብረኒ ኣሎ? ስለምንታይ ደኣ ብመዛሙረይ ብዙሓት ይባረኹ ኣለዉ? ትብል ትኾኒ፣ ትብል ትኸውን። መጀመርያ መንፈስ ኣምላኽ ክሳዕ መወዳእታ ዕድሜኻ ምሳኻ ክኸይድ እዩ። እዚኣ ክትፈልጥ፣ እዚኣ ክትፈልጢ። ጽን ስለ ዘይበልካ እምበር ተትብሎ ብዙሕ ነገር ምነገረካ ርግጸኛ እየ። ግዜ ሂብካ ጽን በሎ። ደሓር ከኣ ብዘይ መንፈሱ ክትንሳሕ ስለ ዘይትኽእል መንፈሱ ክገድፈካ ኣይክእልን እዩ። ክሳዕ መወዳእታ ናትካ ፍቓድ እዩ። እሱ ጽን ተልካ ክረትዓካ እዩ። ደሓር ብንስሓ ምቕራብካ ግን ናትካ እዩ። ንሱ ግና ክሳዕ መወዳእታ ይሓድገካን እዩ። ከምኣ ኢልካ ክሳዕ መወዳእታ ተኸይድካ ግና ክትቆመላ ኢኻ። ክትቆምላ ኢኺ። እዚኣ እያ እቲ ሓቂ። ስለዚ ኧረ ብዙሕ እዩ። ብሓቂ ብዙሕ በብግዚኡ ክዛረበሉ ዘለኒ፣ ገሊኡ ዋጋ ከኽፍለኒ እውን ምዃኑ እፈልጥ እየ። እቲ ሓቂ ክነግር ከለኹ ብዙሕ ጁጅ ማጁጅ ዝኾነ ስርዓት ሒዝና ኢና ንኣምላኽ ፈሪሄ ኢልና ኣፍና መሊእና ንዛረብ ዘለና። ሕውስዋስ ዝኾነ ገለ ኣብ ጽሑፋት ዘስፈርናዮ፣ ገለ ከዓ ብኣናብራና ጥራይ ነንጸባርቆ ስርዓት ተሰሪዕናሉ ተቐይድናሉ ንኸደሉ ብዙሕ እዩ ዘሎ። ብዙሕ እምበልኩ ነይረ፣ ከም ዝበልኮ በብግዜኡ ክብለኩም እየ። ስለዚ እዚ ኩሉ እዚ ሒዝናስ ንኣምላኽ ንፈርሖ እየ ምባልና እንታይ እዩ? ብምህሮ ባህሊ ሰብ እዩ። ስለዚ እዚ ከምዚ ዝበለ ባህላዊ ሃይማኖታዊ ፍርሒ ግን ብትኽክል ፍርሃት ኣምላኽ ኣይኮነን። ብትኽክል ፍርሃት ኣምላኽ ኣይኮነን። ብጣዕሚ እዩ ዝገርም። ገለገሊኡ ሰብ እኳ ዘይኮኖን ዘይገብሮን፣ ሰብ እኳ ሲ ዘይኮኖን ዘይነብሮን ካብኡ ንላዕሊ ከም ሰብ ድጭክን እሞ የለን። እቲ ጨካን ዝበሃል ሰብ ግን ዘይገብሮ፣ እውይ ዝስ፣ እውይ ኖ ኖ ዝብሎ፣ ኣይፋል ዝስ ዝብሎ ኣምላኽ ይገብሮ እዩ ኢልካ ይእመን የለን ድዩ? እወ፣ ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ ተጽሒፉ እኳ ተሎ፣ ብዛዕባ መወዳእታ እዩ። እዚ ብዛዕባ መወዳእታ እዩ። እስከ ኣጸቢቕና ነስተብል ብሩኻተይ፣ ብሓቂ ኣጸቢቕና ነስተብል። ብዙሕ ግዜ ሰብ ስቕ ኢሉ ሓጢኣቱ ዝናዘዝ፣ ዋላ ዝገበሮን ዘይገበሮን ስቕ ኢሉ ዝናዘዝ፣ እንታይ ኮይኑ እንድሕር ኢልኩምኒ፣ በቃ መዓስ ከም ዝሞት ኣይፈልጥን እየ እሞ፣ ሕጂ ሙት ኢለ፣ በቃ ናብ ሲኦል ክድርበ፣ ኣብኡ ኣጋንንቲ ክጻወቱለይ። ኣየናይ ጽሑፍ እዩ ከምኡ ኢልካ? እቲ ጽሑፍ ንሰብ ሓንሳብ ሞት ድሕሪኡ ፍርዲ ተባሂሉ ኣሎ። ስለዚ ፍርዲ ማለት ድማ ኣብ መወዳእታ ስለቲ ግብርኻ ክትፍረዶ ዘለካ ከም ዘሎ፣ ቆጸራ ከም ዘሎ እዚ እቲ ጽሑፍ ይነግረና እዩ። ቆጸራ ኣሎ። ወንጌል ዮሃንስ ምዕራፍ 5 ፍቕዲ 28 29፣ ትንቢተ ዳንኤል ምዕራፍ 12 ካብ 1 ክሳብ 2 ክንሪኦ ንኽእል ኢና። እዚ ክሳብ 3 እውን ንኺድ። ግብረ ሃዋርያት ምዕራፍ 17 ጥቕሲ 31 እውን ክንርኢ ንኽእል ኢና። ፍርዲ ኣለዎ። ግን ኣብ መወዳእታ ፍርዲ እንድሕር ኣሎስ፣ ምስ ሞትካ ሽዑ ንሽዑ ናብ ሲኦል ትኸይድሲ፣ ምስ ምንታይ እዩ ዝቑጸር እዚ? ምስቲ ፍርዲ ድዩ? ምስ ምንታይ እዩ ዝቑጸር እዚ? እዚ ጎይታና የሱስ ዝበሎ ሓደ ነገር ኣሎ፣ ብግልጺ ክነግረኩም እየ። ኣብ ናይ ፍርዲ ነገር ክመጽእ ከሎ ዕድል ህቦም እዩ፣ ይሓቶም። እስከ ከምዚ ኮይኑስ እንታይ ምበልኩም፣ እንታይ ምገበርኩም ብሎም። እስከ ካባኻትኩም ውሉዱ ባኒ ሃበኒ እንተበሎስ ተመን ዝህቦ ኣሎ ዶ? ወይ ባኒ ሃበኒ እንተበሎስ እምኒ ዝህቦ ኣሎ ዶ? ወይስ ዓሳ እንተበሎስ ዕንቅርቢት ዝህቦ? ወይስ እንቋቑሖ ተበለ ተመን ዝህቦ ኣሎ ድዩ? ኢሉ። ንስኻትኩም ክፉኣት ሰናይ ምግባር እንተ ደኣ ፈሊጥኩም፣ እቲ ናይ ሰማይ ኣቦኹም ደኣ ግዳ ክንደይ ኣብዚሑ መንፈስ ቅዱስ ዘይህብ፣ ክንደይ ኣብዚሑ ጽቡቕ ዘይገብር ኢሉና ኣሎ። እዚኣ እሞ ሓዙ። ካብኡ ሕልፍ ኢልና እንድሕር ከይድና ድማ፣ ኣብ ወንጌል ማቴዎስ ምዕራፍ 21 ብምስላ ክዛረብ ከሎ ካብ ፍቕዲ 33፣ ሓደ ኣታኽልቲ ዝነበሮ፣ ኣታኽልቲ ወይኒ ዝነበሮ፣ ኩሉ ነገር ኣዳልዩ ነቲ ወይኒ ዝኸውን መሐምተሊ ገይሩሉ፣ ሓጹር ገይሩሉ፣ ኩሉ ገይሩ፣ ብመገስ ንዓየይቲ ሂብዎም ንርሑቕ ገይሸ። ሽዑ ፍሪኡ ደልዩ ሰባት ለኣኸ እንዳበለ ዝበሎ ትዝክርዎ ኢኹም። ሽዑ ነቲ ወደይ ሰሓፍሮ ክዱ ክኾኑ ኢሉስ ንወዱ ኣብ መወዳእታ ለኣኸ። ንዑ ድማ እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ ተባሃሃሉ፣ ቀተልዎ። ሕጂ እቲ በዓል ቤት ደኣ እንታይ ክገብር እዩ ኢሉ ሓትዎ። እቲ በዓል ቤት ኢሎምዎ። ሕጂ ናይ ፍርዲ ነገር እዩ ዝሓቶም ዘሎ። እቲ በዓል ቤት ደወ ነታ ከተማ ይትኩሳ፣ ነቶም ክፉኣት ብክፉእ የጥፍኦም። ነቲ ኣታኽልቲ ወይኒ ግና ፍሪኡ ክህቡ ንዝኽእሉ ዓየይቲ ይህቦ። ጽቡቕ፣ ከምኡ ኢሉ፣ እታ መንግስቲ ኸዓ ካባኻትኩም ክትውሰድ እያ ኢሉ። ስለዚ ከም ሰብ ሕጂ እቲ ፍርዲ ገለ ገለ እስከ ከምዚ ተኾይኑ እንታይ ምበልኩም ኢሉ ይብል እዩ ጎይታና የሱስ። ኣብቲ ፍርዲ ክንመጽእ ከለና እስከ ከም ሰብ ክንዲ ዝኾነ ጨካን ይኹን፣ ሕጂ ዝሞተ ሰብ ክሳዕ እቲ ናይ ፍርዱ ግዜ ዝመጽእሲ ብሕጂ 500 ዓመት ዝኸይድ ተኾይኑ 500 ዓመት እስቀ ነብር ማለት ድዩ? እዚ ማለት እኮ ንኣምላኽ ከምኡ ጌርካ ትደርሶ ኣለኻ፣ ናይ ባዕልኻ ሞናሊዛ ተምጽእ ኣለኻ ማለት እዩ። ኣምላኽ ከምቲ ጽሑፍ ዝኾነ ኣምላኽ እዩ ብሩኻተይ። ስለዚ ከምዚ ጌርካ ዝፍራሕ ኣምላኽ ተኾይኑ፣ እዚ ብምህሮ ባህሊ ሰብ ዝኾነ ምፍራሕ ይበሃል። እቲ ዘሎ ኣካይዳ ኸዓ ብሓቂ ብምህሮ ባህሊ ሰብ ምፍራሕ ስለ ዝኾነ እቲ ድሕሪ ኢልዎ ዘሎ ይኸውን ኣሎ። ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር፣ እወ፣ ዘደንቕ ተግባርን ተኣምራትን እኳ ደኣ ወሲኸ ክገብር እየ ምስ በለ፣ ተኣምራት ፈውሲ ጥራይ ኢኻ ትፈልጥ ስኻ። እሱ ጥራይ ኣይኮነን። እንታይ እዩ ክገብር? ጥበብ ናይቶም ጥበበኛታቱ ክጠፍእ፣ ምስትውዓል ናይቶም ኣስተውዓልቱ ኸዓ ክደፍን። እዚ እንዲ ዝኸውን ዘሎ ሕጂ ተደፊኑ ምህላዉ ዝገልጾ ግዜ ይመጽእ ኣሎ። ጠቢበ ዝብል ተደፊንዎ እዩ ዘሎ፣ ኣስተውዓለ ዝብል ተደፊንዎ እዩ ዘሎ። እቲ ግዜ ክመጽእ ከሎ ክንፈልጦ ኢና ተደፊኑ ምንባሩ። ሕጂ ተደፊኑ ለይለ መርትዖታት ከቕርብ እንተፈተንኩ ዝሰምዓኒ የለን። ክኸውን እውን ኣይክእልን። ኣብ ግዜኡ እውን ኣይኮነን። እቲ ግዜ ምሳይ የለን። ሕጂ ከምኡ ኢለ ክዛረብ ዝዛረበሉ ግዜ ምስ በጽሐ ግን እሱ ጥራይ ዘይኮነስ ምድሪ ከም መዓሙቕ ባሕሪ ብፍልጠት ክትጉልበብ እንድያ። ከምቲ መዓሙቕ ባሕሪ ብማይ ዝጉልበብ ክትጉልበብ እንድያ። ሽዑ ክቕልዓልና እዩ ኩሉ ነገር፣ ክነስተውሎ ኢና። ስለዚ ሕጂ እቲ ንኣምላኽ ምፍራህና ብምህሮ ባህሊ ሰብ እንተ ደኣ ኮይኑ ንኣምላኽ ንፈርሖ ኣለና ኣይንበሃል ኢና። ስለዚ እዩ ጸሓፋይ እምበኣር ንኣምላኽ ዝፈርሖ መን እዩ ዝብል ዘሎ። እቲ ገሊኡ ብባህርያዊ ፍርሂ እዩ ዝፈርሖ፣ እቲ ገሊኡ ሃይማኖታዊ ፍርሂ ማለት ብምህሮ ባህሊ ሰብ ዝኾነ ፍርሂ እዩ ዝፈርሖ። ከምኡ ስለ ዝኾነ እንታይ ኢሉና? ንኣምላኽ ዝፈርሖ መን እዩ? እምበኣርሲ ብሩኻተይ ንሎሚ ኣብዚ ይኣኽለኒ። ሳልሳይ ክፋል ፍርሃትን ምድባቱን ኣብ ዝብል ብሳልሳይ ደረጃ ዘሎ እቲ ካታጎሪ እንታይ እዩ? እሱ ድማ ክንሪኦ ኢና ኣብቲ ዝቕጽል ቀዳመይቲ መዓልቲ ሰሙን ማለት እዩ። ግዜኹም ሂብኩም ስለ ዝሰማዕኹምኒ ጎይታ ይባርኽኩም። ኦ ያህወ ኣብ እትብልሉ እቲ ልዑል ድማ ይራኸበልኩም። ትሰምዑ ኣለኹም እሞ ክትስምዑ ድማ ኢኹም። ደግማየ፣ ትሰምዑ ኣለኹም እሞ ክትስምዑ ድማ ኢኹም። እቲ ምንታይ ሰብ እቲ ዝዘርኦ ንሱ ይዓጽድ ስለ ዝኾነ። ትሰምዕ ተለኻ፣ ምስማዕ ትዘርእ ተለኻ፣ እቲ ትዓጽዶኻ እንታይ እዩ? ክትስማዕ ምዃን። እዚ እዩ። ብሩኻተይ ተባረኹለይ። ትመጽእ ዘላ ቀዳመይቲ መዓልቲ ሰሙን ክሳብ ንራኸብ ሰላምን ልዋምን ዝመልኦ ቅንያት ንኹላትና። ሻሎም።